ሌላና ዝጅምር ብቴሌግራም እዩ። ከምቶም ካልኦት ብፌስቡክ ዝብልዎ ከምኡ ኣይኮነን። ናተይ ኣካውንት ሃክ ገይሮምዎ ክሳዕ ዝብል መን ሂብዋ ከመይ ትመስል ኣይፈልጥን እየ። ዘመደያ ከይብል እቲ ቁጽሪ ሽም ዘይብሉ ኮይኑ ስለ ዝመጻኒ ከይተገረምኩ ኣይተረፍኩን። ትቕብል ኣቢለ ኸኣ መን ክብል በልክዋ። እወ ኣይትፈልጠንን ኢኻ፣ ኣነ እየ ድፈልጠካ። እሱ ኸኣ ኣብ ፌስቡክ ናትካ ፕሮፋይል ርእየ ቴሌግራም ናቱ ክረክብ ስለ ዘለኒ እንዳበልኩ ክፍሕትር ድሕሪ ምጽናሐይ ናትካ ቁጽሪ ሞባይል ረኺበ ቴሌግራም ከም ትጥቀም ስለ ዝፈለጥኩ ብቴሌግራም ጸሓፍኩልካ። ምኽንያቱ ብፌስቡክ ከምዚ ሕጂ ንሰምዖ ካልእ ጉዳያት መታን ከየለዓዕለልካ ምጥርጣር ድማ ከይኮነካ ብምባል እየ ብቴሌግራም ሃይ ዝብለካ ዘለኹ። እሞ ናተይ ቁጽሪሲ ከመይ ጌርኪ ፈሊጥክዮ? ብኸመይ ረኺብክዮ? ክብላ ከለኹ ካብታ ሕቶ እንዳነጠረት ቀልጢፋያ ናብ ዕላላን ናብ ካልእ ጉዳያታን ትኣቱ ዝነበረት። ንስደት ካብ ዝወጽእ ንንውሕ ዝበለ ዓመታት እየ ጸኒሐ። ስለምንታይ ኣብዚ ነዊሕ ዓመታት ሃንደበት ሕጂ ተሲኣ ከምዚ ኢላ ክትዛረበኒ እሞ ኸኣ ኣይፈልጠካን እየ እንዳበለት ክትፋለጠኒ ትደሊ ዘላ እንታወይቲ እያ እዛ ሰብ እዚኣ ኢለ ብብዙሕ ነገር መን ምዃና ክፈልጥ ላዕልን ታሕትን ምባል ኣየቋረጽክዎን። ምኽንያቱ ከምኦም ዓይነት ሰባት ኣብ ኣዕሩኽተይ ክደጋገም ብብዝሒ ይርእዮ ስለ ዝነበርኩ ኣብ ሓደጋ ወዲቖም ብብዙሕ ድማ ምኽሪ ደልዮም ኮለል ክብሉ ኣብ ቅድሚ ኣዒንተይ ድፍጸም ዝነበረ ነገራት እዩ። ኣነ ድማ እዚ ህይወት እዚ ቅድሚኺ ቅድሚ ቅድሜኽን ተሞኪረዮ እየ። ሕጂ ንዓይ ክትጥብርኒ ኣይትኽእልን ኢኺ። መን ከም ዝሃበኪ ጥራይ ሓብርኒ። ንስኺ እውን ካብቲ ዘለኽዮ ካብቲ ሕጂ ትገብርዮን ዘለኺ ሓራ መታን ክትወጺ መን ከም ዝሃበኪ ንገርኒ ኢለ ከፈራርሓን ዘረባይ ከትርረላን ጀመርኩ። ንሳ ግን ኣታ ንዓ በጃኻ ብሕማቕ ኣይትሕሰቦ። ኣነ ብኻልእ ኣይኮንኩን ደዊለልካ። ኣብቲ ናትካ ፕሮፋይል ምስ ረኣኹ መልክዕኻ ብጣዕሚ መሲጡኒ። ብኸምኡ ኸኣ ላዕልን ታሕትን ኢለ ንመሓዙተይን ነቶም ምሳይ ኣብዚ ቦታ እዚ ስራሕ ጀሚሮም ዘለዉ የሕዋት ናይዚ ሰብ እዚ ቴሌፎን በጃኹም ድለዩለይ። ምኽንያቱ ኣብ ፌስቡኩ እቲ ናቱ ፕሮፋይል ዓጽይዎ ስለ ዘሎ ክረኽቦ ኣይከኣልኩን። ስለዚ በጃኹም ብምባል እየ ንልዕሊ 2 ዓመትን ፈረቓን ናትካ ኣድራሻ ክፈልጥ ዝደለኹ። እቲ ሓደ ሓደ እዋን እኮ ኣነ ኣዝየ ተስፋ ይቐብጽ ስለ ዝነበርኩ ይገድፎ፣ ካልእ መዓልቲ ኸኣ ተስፋ ረኺበ ክጅምሮ ኣብ ምባል እየ ዝርከብ ነይረ። ከምዚ ኢላ ብዙሕ ክትዛረበኒ ከላ ድምጻ ዋላ ናይ ኣዝማደይ ከይከውን ካብኡ ኣዝዩ ዝረሓቐ እዩ፣ ቀጢን እዩ ድምጻ። እዋእ፣ እሞ መን ደኣ ኢና እሞ ክንብለኪ? ከምዚ ጌርኪ ቴሌፎነይ ክትደልዪ፣ ከምዚ ጌርኪ ድማ ክትግደስለይ ከመይ ማለት እዩ? ኣነ ኣይተረድኣንን። ኣሽንኳይዶ ንስኺ እቶም ዝወለዱኒ ስድራይ እንትርፎ ገንዘብ ወዲእና፣ ኣስቤዛ ወዲእና ንኽብሉ ደኣ እምበር፣ ደሃየይ ከምዚ ገይሮም ክገብሩ ድሉዋት ኣይኮኑን። ንዓይ ንጥቕሞም እዮም ዝጥቀሙለይ። ስለዚ ኸኣ እየ ከምኡ ኢለ ዝሓተኪ ዘለኹ ኢለ ክዛረባን እቲ ናታ ትብዓትን እቲ ናታ ፋሕተርተር ምባላን ኣዝዩ እንዳገረመኒ፣ በሊ ኣነ ሕጂ ኣብ ስራሕ እንድየ ዘለኹ፣ ካብ ስራሕ ምስ ወጻእኩ ክድውለልኪ ፍቓደኛ ዲኺ? ሽዑ ጽቡቕ ጌርና ውሽጢ ውሽጢ ንዛረብ በልክዋ። ከምዚ ኢለ ኣብ እዝና ዓጽየ ስርሐይ ወዲኤ ድሕሪ ናይ 5 ሰዓት ፍልልይ ናብኣ ደወልኩ። እንተኾነ ግን እቲ ናታ ቴሌግራም ኣብ መስመር ከም ዘየለ እዩ ዝሕብረኒ ነይሩ። እሞ እዛ ቁጽሪ ሞባይል ናታ ትኸውን ዶ? ብምባል ናብኣ ክድውል፣ ደሓን ብናቶም ሕጂ ኣብ ዝወግሓሉ እዋን ክድውለላ ኢለ ሓሰብኩ። ግን ስለምንታይ ኮኔክሽን ኣብዩኒ? ናተይ ኮኔክሽን ድዩ ናታ እዩ ክሳዕ ዝብል እየ ኮይነ። ብንግኡ ድማ ብመስመር ናብታ ሞባይል ደወልኩ። ብመስመር ስለ ዝደወልኩ ብጀካ ንሳ ካልእ ሰብ ከልዕለኒ እዩ ኢለ ኣይሓሰብኩን። ብድሕሪኡ ግን ሓደ ወዲ ኣልዓለኒ። ሄሎ ከኣ በለኒ። ኣነ ኸኣ እዛ ሞባይል ናይ ኮስታ ኣይኮነትን ድያ ኢለ ሽማ ብምጥቃስ ክህበንን ከሰጋግረለይን ሓተትክዎ። እዚ ሰብ እዚ ድምጹ ኣብ ገለ ድፈልጦ ኮይኑ ተሰሚዑኒ። ኣበይና ግን ንፋለጥ፣ ድምጽኻ ኣይሓደሰንን በልክዎ። ኣይንፋለጥና ዝሓወይ፣ ግን መን ኢኻ ኢልካኒ ክጽውዓልካ ኣብዚ ቻርጅ ክትገብር ኢሉ እያ ገዲፋታ በለኒ። ብኡንብኡ ድማ ንሳ መጺኣ ሄሎ መን ክብል በለትኒ። ዋእ፣ እንታይ ደኣ ኣብ ቴሌግራም የለኽን ዲኺ? ትማሊ ዝደወልክለይ ኢኺ እኮ፣ ኣይዘከርክዮን ዲኺ? ኢለ ክሓታን ከዘኻኽራን ጀመርኩ። ኦ፣ ኦኬ፣ እወ፣ እወ፣ ጽቡቕ ኣለኻ። ኣነ ኸኣ ኣብዚኣ ቦታ እዚኣ ሰራሕተኛ እንድየ። ሕጂ ኣብዚ ቻርጅ ክትገብር ኢለ ምስ ገደፍኩዋ፣ ሕጂ እየ ድኣቱ ዘለኹ ንስራሕ በለትኒ። ኣብ ኣፍሪቃ እሞ ኸኣ ካብ ኢድካ ናብ ኣፍካ ዝኾነት ህይወት ዘለዎ ቦታ ስራሕ ጀሚሩ፣ እቲ ሰብ ብንግሆ ኣትዩ ብለይቲ ክወጽእ ንዓይ ብርቂ ነገር እዩ። በቲ ዝበለትኒ ኣዝየ እንዳተደነቕኩ፣ ኣዚኺ ትገርሚ ሰብ ኢኺ። እዋእ፣ እሞ ኣብ ኣፍሪቃ ከምዚ ኢልኪ ተጸሚምኪ ስራሕ ዝጀመርኪ ደኣ፣ ናብዚ ቀዳማይ ዓለም ምስ መጻኺ ከመይ ዓይነት ሰብ ኢኺ ክትኮኒ? ተረዲእኪ ኣሎ ድዩ? ካብ ሕጂ መንገዲ ትጸርጊ ኣለኺ ማለት እዩ። ኣብ ኣፍሪቃ ባዕልና ንምግቦም፣ ባዕልና ዘየለ ህይወት ነላምዶም የሕዋት ብዙሓት እዮም ዘለዉ። ኣብዚ ምስ መጹ ኸኣ ልክዕ ከምኡ እዮም ዝጽበዩ። እስኺ ግን ትጽበይዮ ሰብ የብልክን፣ እሞ ኸኣ ስራሕ ትሰርሒ ኣለኺ። ተረዲእኪ ኣሎ ድዩ ማዕረ ክንደይ ንፍዕቲ ሰብ ምዃንኪ? ኢለ ከተባብዓ ጀመርኩ። እታ ናይ ቴሌግራም ጉዳይ ግን ኣይመለስክለይን እኮ። እንታይ ኾንኪ ኢኺ ኣብ ቴሌግራም ዘይትኣትዊ? ኢለ ደጊመ ሓተትኩዋ። ንሳ ኸኣ፣ እውይ ኣንጢረካ ዶ ናብ ካልእ ዕላል ዶ ኣቢልና? ኣይትሓዘለይ። እወ፣ እታ ናይ ቴሌግራም ዝጥቀመላ ዝነበርኩ ሞባይል ትማሊ ምሳኻ የዕሊለ ምስ ወዳእኹ ካብዛ ኢደይ ምሉቕ ኢላ ናይ ሰይጣን ነገር እኮ ወዲቓ። ስክሪና ፈሲሱ፣ ሕጂ ኖኪያ እየ ሒዘ ዘለኹ። እታ ሲም ካርድ ኣብኡ የእትያ፣ ኣብታ ኖኪያ የእትያ። ብኸምኡ እኮ ኣብዚ ምስዚ ሓደ ሓውና ቻርጅ ክትገብር ኢለ ምስ ገደፍኩዋ በቃ ኣይትስእን እያ ኢሉኒ። ብኸምኡ እዩ ኣቢካ ዝኸውን። ሕጂ ግን ኣብ ኖኪያ የእትያ ዘለኹ። ከይገዝእ ከኣ ትፈልጣ ኢኻ ናብራ ኣፍሪቃ እንዳኣከብካ እያ በለትኒ። ከምዚ ኢላ ክትዕለኒ ከላ ከብደይ ክገላበጥን፣ በል ደሓን ደሓን ጸገም የለን። ኣነ ኣይፈልጠክን እንድየ ግን ሞባይል ክሰደልኪ እየ። ኣብኡ ኮንና ኸኣ ብቪድዮ ኮል ነዕልል። እስኺ መን ምዃንኪ ይርእየኪ፣ ኣነ ኸኣ መን ምዃነይ ብግልጺ ትርእይኒ ኢለ ከዕልላን ኣጆኺ ክብላን ጀመርኩ። ካብቲ ዝነበርኩዎ ዓዲ ናብ ኣፍሪቃ ዝኸዱ ብዙሓት ሰባት ይፈልጥ ስለ ዝነበርኩ፣ ንዓኣቶም ሓንቲ ሞባይል ሂበ ምስ ቻርጀራ ምስ ኩሉ ነገራታ ኣመላሊኤ እየ ናብኣ ሰዲደዮ። ንሳ ተቐቢላ ኸኣ የቐንየለይ በል፣ እዚ ኩሉ ነገር ንዓይ ክትገብረለይ ግን ጌና ከይፈለጥካኒ ብጣዕሚ እየ ደመስግነካ ኢላ እንዳተዛረበትኒ፣ ዋእ ንዕባ በጃኺ ጠጠው ኣብልዮ፣ ኣነ እኮ ኣምላኽ ኣይኮንኩን፣ ይሕግዘኪ ኣለኹ። ከምቲ ካልእ ሰብ መሓዙትኪ ድዮም ወይ ድኾነ ዝገብሩልኪ ነገር ልክዕ ከምኡ እየ ዝገብረልኪ ዘለኹ ኣነ። ካልእ ኸኣ ብዙሕ ንብረት እኮ ኣይኮነን እዚ። ኣቕልል ኣቢለ ክዛረባ ጀመርኩ። ብብዝሒ ግዜ ኣነ ኣብ ስራሕ ትሑዝ ስለ ዝኾንኩ ወይ ድምጺ መሊኤ ብቴሌግራም ሰደላ ወይ ከኣ ብጽሑፍ ስለ ዝነበረ ኩሉ ርክብና፣ ኣብቲ ናይ ዕረፍቲ ግዜ ንዓኣ ከምዚ ኢለ ክዛረባ ጀመርኩ። እዚ ርክብና ብቪድዮ ኮል ንግበሮ፣ ፍቓደኛ እንተኾይንኪ ብዋትስኣፕ ነዕልል ኢለ ሓሳብ ኣቕረብኩላ። እቲ ዝነበረ ዝምድናና ድማ ካብ ብብዝሒ ብቮይስ ምልኣኽ ወይ ብቴክስት ምጽሓፍ፣ ኣብ ገለ ገለ እዋን ጸኒሕካ ኸኣ ምድውዋል ዘይኮነስ፣ ብስሩዕ መዓልታዊ ከም ስራሕና ጌርና ሓሰብናዮ። ካብዚ ብምቕጻል ከኣ ኣነን ንሳን እቲ ዝነበረና ዕላል ዕምቆት እንዳሃለዎ ክኸይድ፣ ማለት ንሳ ኣበይ ትነብር፣ ከመይ ኢላ ትናበር፣ መዓስ ከ መጽያ ኢለ ክሓታ እየ ዝጀመርኩ። ደስ ኢልዋ ይመስለኒ ኩሉ ብሕጉስ መንፈስ እያ መሊሳትለይ። ካብቲ ስደት ነዊሕ ከም ዝገበረት፣ ኣብ ኣዲስ ኣበባ ከም ዘላን ምስ መሓዛኣ እውን ከም ትነብር ነገረትኒ። ካብ ናይ ውልቅና ወይ ካብቲ ንተሓተቶ ዝነበርና ወጻኢ ካልእ ነገር ብዛዕባ ውሽጥና ክንዘራረብ ጀመርና። ከምዚ ኢላ ብሃንደበት በሪራ ዝመጸትኒ ርግቢት ድማ ኣነ መንገብገባ ኣሲረ ምሳይ ከንብራ፣ ውሽጠይ ከኣ ብናታ ናፍቖት ክመልእ ጀመረ። ምኽንያቱ ከምዚ ገይሩ ብዛዕባ ንዓይ ደሃየይ ክገብረለይ ወይ ፍቕሩ ንኽገልጸለይ ዝድውለለይ ሰብ ስለ ዘይነበረ። ኩሉ ሰብ ነንጥቕሙ እዩ ዝቐርበኒ። እዛ ጓል ግን ገለ ነገርሲ ኣለዋ ብምባል ቀልጢፈ እየ ሓሳባተይ ክጠራንፍን ብዛዕባኣ ዘለኒ ኣተሓሳስባ ብብዙሕ ቃላት ክገልጾ ከም ዘይክእል ድነግራ ዝነበርኩ። በብቑሩብ ድማ ከይተረድኣኒ ክፈትዋን ኣብ ልበይ ክትኣቱን ጀመረት። እናሻዕ ክድውል ተሌፎና ብመስመር ክኣብየኒ ከሎ ኸኣ ኣዝየ ዝሻቐል ሰብ ኮንኩ። ምስኣ ከይተራኸብኩ እንተ ውዒለ፣ ልክዕ ከምዚ ቡን ከይሰተኻ እትውዕል እሞ ርእስኻ ጽርውርው ዝብለካ ወይ ኣዝዩ ዘቐንዝወካ ውሉፍ ናይ ፍቕራ ገይራትኒ። ሓለፋ ካልእ ግዜ ኣብ ጎነይ ክትከውን ደለኽዋ። ካብዚ ተበጊሰ ኸኣ ከም ዝፈተኽዋ ክገልጸላ ጀመርኩ። ንሳ ግና እንተ ናብራ ድዩ ሸጊርዋ ወይ ናብራ እዩ ኸቢድዋ፣ ከምቲ ንዓይ ዝግብኣኒ ግብረ መልሲ ኣይትህበንያ ነይራ። ዘይትፈልጠኒ ቅድም ንፋለጥ እሞ ብኣካል ንራኸብ፣ ምስ ኣዕለልኩ መንነተይ ምስ ፈለጥካ ኢኻ ትቕበለኒ እምበር ስቕ ኢልካ ዶ ይፈትወኪ እየ ይበሃል እዩ እንዳበለት እያ ትዛረበኒ። እዋእ ኣንቲ በጃኺ እንዶ እስኺ ኸማን ካብ ልብኺ ካብ ኣፍኪ ኸኣ ከተውጽእያ ስለ ዘይደለኺ ኢኺ እምበር ከምዛ ናተይ ስምዒት ኮ ተሰሚዓትክላ። ምኽንያቱ ቀለልቲ ዓመታት ኮ ኣይገበርናን። ብምድውዋል ልዕሊ ሓደ ዓመትን ፈረቓን ጌርና ኣለና። ቁሩብተይ ስምዒት የብልክን ድዩ? ኢለ ከዕልላን ከጻውታን እየ ዝጀመርኩ። ብብዝሒ ክንደዋወልን በቲ ቪድዮ ኮል ዝበሃል ጌርና ክንራኸብን ምስ ጀመርና፣ እቲ ቅርበትና ኣዝዩ እዩ ቀሪቡ ኮይኑ ተሰሚዕኒ። ምኽንያቱ ሓለፋ ካልእ ግዜ ኣብ ልበይ ካልእ ነገር እንዳተፈጥረ እዩ ድኸይድ ደሎ። ንሳ እውን ኣይረሓቐትንን። ሓደ ግዜ ኣብ ጥዑም ምቁር ዝኾነ ዕላል ናይ ፍቕሪ እንከለና ከምዚ በለትኒ፣ ሕጅስ በጃኻ እባ ተሓባበረኒ። ኣነሲ ካብዚ ኣዲስ ኣበባ ዝበሃል ክወጽእ ደልየ ኣለኹ። ናብ ኡጋንዳ ክኸይድ ደልየ። በጃኻ ለውጢ ስኢነሉ እዚ ዓዲ። ሕጅሲ እንተ ኽኢልካስ ኣውጻኒ። ካብዚ ዓዲ በጃኻ ኣውጻኒ በለትኒ። ከምዚ ምስ በለትኒ ከምቲ ኣቦይን ኣደይን ሰልዲ ስኢንና በጃኻ ሓግዘና ዝበሉኒ ከምኡ ስምዒት ተሰሚዕኒ ግልብጥብጥ እንዳበለኒ ቀልጢፈ ክንደይ ዘድልየኪ ንገርኒ ኢለ ብዘይ ምጽብጻብ ክንድዚ እዩ ምስ በለትኒ በሊ ጽባሕ ክኣትወኪ እዩ ወይ ሓፍተይ ኢለ ነቲ ናታ ነገር ከቐድሞ ቀልጢፉ ክኣትዋ ከም ዘለዎ ከኣ ክገብር ምዃነይ ክጸዓዕር ምዃነይ ነገርክዋ። ናታ መልሲ ግን ኖኖ እቲ ገንዘብ እኮ ኣነ ናብ ኡጋንዳ ምስ ኣተኹ ኢኻ ትኸፍሎ፣ ስለዚ ብዶላር እዩ ክኽፈል ዘለዎ እኮ በለትኒ። ልበይን ቀልበይን ስለ ዘይነበረ ምሳይ ሓራይ በሊ ሓራይ ሓራይ በጃኺ ተጠንቂቕኪ ግን ተበገሲ ወይ ከመይ ኢልኪ ክትብገሲ ትፈልጥዮም ሰባት ኣለኪ ድዩ ኢለ ክዛረባ ጀመርኩ። እወ ድፈልጦም ሰባት ኣለውኒ፣ ካብቶም መሓዙተይ ቀረብተይ ዝብሎም ካብኣቶም ኣለዉ ከምኡ ትሰርሕ፣ ስለዚ ብናቱ መምርሒ ክብገስ በለትኒ። ተኣማሚነ ኸኣ በሊ ሓራይ መዓስ ኢኺ ክትብገሲ ትሓስቢ ዘለኺ ኢለ ሓተትክዋ። ድሕሪ ወርሒ ኣቢላ ክትብገስ ምዃና ሓበረትኒ እሞ ኣነ ነቲ ገንዘብ ጠራኒፈ ኣጽናሕኩላ። ከምታ ዝበለትኒ ልክዕ ኣብቲ ግዜኣ ናብ ኡጋንዳ ኣትያ ደወለትለይ። በል ኣትየ ኣለኹ፣ ነቲ ወዲ ኸኣ መሓዛና እንድዩ በጃኻ ኣየጥለሞ፣ ተኺኢልካ ሎማዓንቲ ስደደሉ ክትዛረበኒ ብደሓን ከም ዝኣተወት ከኣ ክትሕብረንን ደወለትለይ። እቲ ገንዘብ ከኣ ነቲ ሰብ ሰደድኩሉ። እንተኾነ ግን እቲ ገንዘብ ክንድኡ ከም ዘይኮነ ዋግኡ ለዊጡ ከም ዘሎ እቲ ሰበርሳራ ነገረኒ። እንታይ እሞ ክገብር? ብድኾነ ይኹን በቃ እንኳዕ ወጸት፣ ንኣምላኽ ይጥዓሞ ኢለ ብምሉእ ልበይ ስለ ዝኣመንክዋ እቲ ገንዘብ ዋላ ዕጽፊ ዋላ ሰለስተ ዕጽፊ ዘይከውን ንዓኣ ህይወታ እዩ ዘገድሰኒ ብምባል ነቲ ወዲ ሰደድኩሉ። ወርሓዊ ድማ ስራሕ ከይትሰርሕ ኣነ ክሕግዛ ምዃነይ ነገርክዋ። ቅድሚ ምምጻኣ ናብዚ ዘላቶ ሕጂ ክመጽእ ምዃነይ ክረኽባ ከም ዘለኒ ኩሉ ሳዕ እየ ዘዕልላ ዝነበርኩ። ኣብዚ ግዜ እዚ ድማ ዝመጻሉ ወርሕን ዕለትን ነጊረ እቲ ዘድልያ ነገር ብውሽጢ ክትጽሕፈለይን ክንደዋወል ከለና ኸኣ ከተዘክረንን ነገርክዋ። ትቕብል ኣቢላ እዛ ኣፍቃሪተይ ድማ ከምዚ በለትኒ፣ ኣነ እውን ሓደ ዓቢ ሳፕራይዝ የዳልየልካ ዘለኹ። ጥራይ ንስኻ ምጻእ ብሰላም እቶ ደኣ እምበር ሓደ ዓቢ ዝኾነ ዘገርመካ ማለት እዩ በለትኒ። ከምዚ ኢላ ፍሽኽ እንዳበለት ክትዛረበኒ ከላ ጸሓይ ብለይቱ ትበርቕ ከም ዘላ ኮይኑ እዩ ዝስምዓኒ። ናብ ካምፓላ ድማ ጉዕዞይ ጀመርኩ። ናብ ኤርፖርት እውን በጻሕኩ። ንሳን ሓንቲ መሓዛኣን ድማ ክቕበላኒ ናብቲ ዘለኹዎ ቦታ መጻኒ። ቅድም እኮ ኣብዚ ኡጋንዳ ምስ ኣተወት ዝተቐበለታ ሓንቲ መሓዛኣ ከም ዘላ ነጊራትኒ ነይራ እያ። ብኣካል ስለ ዝረኸብኳ ኣዝዩ ደስ ኢሉኒ። ናብቲ ገዛ ድማ ወሰዳኒ። የዕሪፈ ድማ ሓንሳብ ተረጋጊኤ ድሕሪ ሰለስተ መዓልቲ በል እቲ ዝበልኩኻ ዓቢ ዝኾነ ሳፕራይዝ ይመጽእ ኣሎ እንዶ ድሉው ዲኻ? ኪድ ክዳውንትኻ ቀያይር፣ ጨናኻ ወዲ ጨና ግበር በለትኒ። እዋ ኣቲ ስኺ ገለ ከይመስለኒ ሳፕራይዝ ክትገብርኒ እንታይ ድዩ? ክዳሎ እኮ ኣለኒ ንገርኒ በጃኺ። ንዓይ ኢልኪ ኸኣ ትሽገሪ ከይትህልዊ እዚኣ ኣቐዲመ ክነግረኪ ይደሊ ኢለ ብስክፍታ ክሓታ ጀመርኩ። ንሳ ግን ኣነስ ዋላ ሓንቲ ኣይከፈልኩሉን ባዕሉ እዩ ክመጸካ ኣጆኻ በለትኒ። ክዳውንተይ ተኸዳዲነ ልክዕ ኣብ ሰዓተይ ኮፍ ምስ በልኩ እቲ ሳፕራይዝ ዝበልኩኻ ሕጂ ኳሕኳሕ የብል ኣሎ። ክኸፍቶ'የ እስኻ ኣብቲ ኣፍ ደገ ጽንሓኒ ኢላ ኣዒንተይ ዓሚታ ነቲ ኣፍ ደገ ከፈተቶ። የዒንተይ ምስ ከፈተትኒ ኣዝዩ ዘደንጹ ነገር እየ ርእየ። ሓደ ክግምቶ ዘይክእል ናይ ቀደም ዓርከይ መተዓብይተይ ሓመድ መቋሕምተይ ሰብ እዩ ነይሩ። እዚ ሰብ እዚ ኣብ ህይወተይ ዓቢ ተራ ዘለዎ እዩ። ምስ ረኣኽዎ ብኽሳዱ ሓኒቐ ትንፋስ ክሳዕ ዝሓጽሮ ሓቖፍክዎ። እዋ ናይ ብሓቂ ብህይወት ኣለኻ? እዚ ኹሉ እዋናት ደኣ ኣበይ ነይርካ? ስለምንታይ ግን? ኢለ ሓቒፈ ክነብዕን ትዝታይ ድማ ከሕልፈሉን ጀመርኩ። እዛ ኣፍቃሪተይ ድማ ንዑባ ኣብዚ ደገ ዲኹም ክትውድእዎ እቲ ዕላልኩም? ንዑ እተው ኣብቲ ሳሎን እተው፣ ቡን ኣሎ ገለ ኣሎ ብዙሕ መነቓቕሒ ስለ ዘሎ ቀልጢፍኩም ፍቕርኹም ከኣ እንዳተነቓቓሕኩም ተሕልፍዎ ኢላ ምስ ተዛረበትና ንዓኣ እውን ኣነ ሓቒፈ ክጸግባ ኣይከኣልኩን። የቐንየለይ ብጣዕሚ እየ ካብ ልቢ ዘመስግነኪ ኢልና ናብ ቤትና ኣተና። ምስዚ መተዓብይተይ ከኣ ሓደ ኣዝዩ ፍሉይ ዝኾነ ግዜ የሕሊፍና። ንሱ ንገዝኡ ይምለስ። ኣነ ኸኣ ምስዛ ኣፍቃሪተይ ዋላ እኳ ብሓንሳብ ክሓድር እንተደለኹ ኩሉ እቲ ግቡእ ክንፍጽሞ ጽቡቕ ስለ ዝኾነ ስድራና ብዝፈለጥዎን ስድራኣ ብዝፈለጥዎን ኣነ እዚ ኩሉ ነገር ክገብሮ ይሕሸኒ። ካብ ሕጂ ተሃዊኸን ተሃንዲደን ድኣትዎ ኣነ ተጠንቂቐ ምእታው ይሕሸኒ ብምባል ምስኣ ዘሕልፎ ግዜ እንዳሓሰብኩ ወግሐ። ናብ ዝኾነ ናይ ኣፍሪቃ ሃገር ብጀካ እታ መጀመርታ መጽየ ንስደት ናብዚ ሕጂ ቀዳማይ ዓለም ዘለኹዎ ዝኣተኽዋ እዋን እንተዘይኮይኑ ካልእ መዓልቲ መጽየዮን ርእየዮን ኣይፈልጥን እየ። ንመጀመርታ እዋን ሕጂ እየ ናብ ኣፍሪቃ ዝመጻእኩ። ናብ ዝተፈላለየ ዓድታት ዓይኒ ዝስሕብ መዘናግዒታት ከኣ ምስታ መሓዛኣ ኮይነን ክወስዳኒ እዚ ዓርከይ እውን ምሳና ክጽንበር ኩሉ ሳዕ'የ ድሓቶ ነይረ። ንሱ ግን ስራሕ ድዩ ኮይኑ ዋላስ ካልእ ነገር ኣጋጢምዎ ኣይፈለጥኩን። ክመጽእ ከም ዘይክእል እዩ ዝነግረኒ ዝነበረ። ናይዚ ዓርከይ ጠባይ ኣነ መተዓብይተይ ክሳዕ ዝኾነ ጽቡቕ ገይረ እየ ድፈልጦ። ኣብዚ ሕጂ ሰዓት ግን ምሳይ ዘለዎ ኣመለኻኽታን ክዛረበኒ ከሎን ቁሩብተይ ዝሕል ድበለንን ድፈርሓኒ ኸኣ ይመስል ኢለ ኩሉ ሳዕ ኣብ ኣዒንቱ ናይ ስክፍታ ምልክት የርእየኒ እዩ። ግን እንታይ ምዃኑ ኣይነገረንን። ጽቡቕ ግዜ ምስ ኩላቶም የሕሊፈ ኸኣ ናብ ዓደይ ተመለስኩ። ኣብዚ ግዜ እዚ ኣብ ኡጋንዳ ምምጸይ ንዓይ ሓድሽ ነገር ክፈጥር እዩ ገይሩኒ። ብኸምኡ ኸኣ ኣነ ሓደ ነገር ሓሰብኩ፣ ትካል ክገብር እሞ ነዛ ኣፍቃሪተይ ኣብኡ ክተመሓድር ክገድፋ። ብድሕሪኡ ክሳዕ ንሳ ፕሮሰሳ ሰሊጥዋ ናባይ ትመጽእ ነቲ ስራሕ ከተመሓድሮ ትጸንሕ። ሓሲበ ሓሲበ ኸኣ ሓደ ትካል ገበርኩ። እዚ ትካል እዚ ብሽም ናይ ሰበይተይ ገይረ'የ ኣውጺኤዮ። ምኽንያቱ ኣነ ናይ መወዳእታ ከም ዝኣምና ከርእያ ስለ ዝደለኹ። በቲ ዘርኣኽዋ ፍጥነት ብኣይ ክትተኣማመን እያ ኢለ ኩሉ ሳዕ እየ ድሓስብ። ብርግጽ ከኣ ከምኡ ከይበለትኒ ኣይትሓልፍን እያ ነይራ። ኣዚኻ ቅልጡፍ ኢኻ፣ ከመይ ዓይነት ሰብ ኢኻ ወደይ ንስኻ? ከምዚ ዓይነት ሰብ እየ ተላልየ ኣነ? ዕድለኛ እየ ብጣዕሚ ኢላ ኩሉ ሳዕ ንርእሳ ተድንቓ እያ ነይራ። ናይ መርዓና ግዜ ክንቆጽር እሞ ሓዳር ገይረ ኣነ ናብዚ ዘለኹ ዓዲ ከእትወኪ ምስ በልክዋ እውን ኣይተቓወመትንን። ስለዚ ሙሉእ ብሙሉእ እዛ ጓል እዚኣ ንዓይ ናይ መወዳእታን ናይ መጀመርታን ጓል ኣንስተይቲ እያ። ስለዚ ብሙሉእ ልበይ ክኣምና ኣለኒ። ንሳ እኳ ኣብ ኣፍሪቃ ኮይና ናብዚ ዘለኹዎ ዓዲ ኣምጻኒ እምበር ኣብዚ ዘለኹዎ ዓዲ ተመሪዕኻ እንድሕር ወሲድካኒ ብኸመይ ክትኣማመን እያ ዘይበለትኒ? ኣነስ ክኣምና ኣለኒ ኢለ ብሙሉእ ልበይ ኣመንክዋ። ናይ ምምርዓውና ግዜ ኣኺሉ ቅድሚ ክልተ ሰሙን ኣቢሉ ኣነ ክኣቱ ምዃነይ ነጊረያ ነይረ። ናይቲ መርዓ ቅድሚ ክልተ ሰሙን ምምጸኢ እውን ትፈልጥ ነይራ እያ ንሳ። ኣብቲ ሽዑ ሰዓት ግን ሞባይላ ኣዝዩ ኣዝዩ ብመስመር ትሑዝ ጥራይ እያ ትብለኒ ነይራ። ዋላ ብዋትስኣፕ እንተፈተንኩላ ዋትስኣፓ እውን ትዓጽወኒ፣ መሰጅ ትሰደለይ እያ ዝነበረት። እንታይ ግን ኣጋጢምዋ ክኸውን ይኽእል ኢለ እተን ክልተ ሰሙን ኣይተሓለፍ ሓሊፈ ናብ ካምፓላ ክኣቱ ምዃነይ እታ ድሮ መዓልቲ ነገርክዋ። ከምዚ ኢላ እውን ተዛረበትኒ። እወ፣ ምምጻእካ ደኣ ፈሊጠ እኮ። እቲ ሽዑ ሰዓት ዘይተቐበልኩኻ ብምኽንያት ስራሕ እዩ። ብጣዕሚ ሕውስውስ ኢሉኒ። እቶም ሰራሕተኛታት ብጣዕሚ ጨኒቖምኒ። ገዛ ርእሰይ ኣረጋጊኤ ኸኣ ክድውለልካ ስለ ዝደለኹ እየ። ምምጽኤ ኣኺሉ እውን መጻኹ። እቲ ናይ መርዓና ግዜ ክንዳለወሉ ዝግብኣና ውሑዳት መዓልታት ነይረናን እየን። ኣነ ግን ቅድሚ ኩሉ ብሞባይል ስለ ዝወዳእክዎ፣ ነተን ዝተረፋ መዓልታት ምስ ሰበይተይ ከመይ ዓይነት ዕላልን ከመይ ዓይነት ህይወት ከሕልፍ ከም ዘለኒ ክሓስብ ጀመርኩ። ሰበይተይ ግን ጠቕላላ ግዜ ምሃብ ኣብያትኒ። እቲ ስራሕ ብጣዕሚ ቢዚ ገብረኒ ኣሎ። ኣነ ኸኣ ከመሓድሮ ብጣዕሚ እየ ዝጭነቕ ዘለኹ። ሕጂ በጃኻ ሓንሳብ ጽናሕ እንዳበለት፣ ኣነ ኣብ ገዛ ንሳ ናብ ስራሕ እንዳኸደት ምሉእ መዓልቲ ክሳብ ሰዓት 8፣ ሰዓት 9 ኣብኡ ጸኒሓ ነይራ። ምምጽኤይ ኣይዓጅባን ድዩ ኮይኑ? ኣነ ካበይ ካበይ ውቅያኖሳት ሰጊረ ንዓኣ ክምርዓውን ንዓኣ ክደልን መጽየስ ከምዚ ትገብረኒ ኢለ ክሓስብን ውሽጣዊ ቃንዛ ክፈጥረለይ ጀመረ። ኣምሪረ ድማ ሓደ ግዜ ከምዚ ኢለ ተዛረብክዋ፣ በጃኺባ ዋላ ጽባሕ ንበይንና ክንራኸብ ደልየ ኣለኹ፣ ከነዕልል ይደሊ ኣለኹ፣ ብዙሕ ነገር ክዛረበኪ ዝደሊ ብዙሕ ነገር ኣለኒ በልክዋ እሞ ፍቓደኛ ኮይና ኣብታ ዝተባሃልናያ መዓልቲ ክንራኸብ ምዃንና ነገረትኒ። ኩሉ ብዛዕባይ ይጠቕማ እዩ ብዝበልክዎ ከዕልላን ክምዕዳን ጀመርኩ። ኣብ ህይወት ስራሕ ኣይኮነን እቲ ንሰላም ክሕልዎ ዝኽእል። ኣብ ህይወት ናይ ክልቴና ፍቕሪ እዩ ንቤትና ኣደልዲሉ ከጽንዓ ዝኽእል ኢለ ከረድኣ ጀመርኩ። ብኹሉ ተረዳዲና ኸኣ መዓልቲ መርዓና ኣኺሉ ተመርዒና ሓዳርና ፈሊና ኣነ ናብ ዓደይ ተመለስኩ። ንሳ እውን ስርሓ ክትቆጻጸር ከም ዘለዋ ብዘሎ ኩሉ ገንዘብ ተኾይኑ ንብረት ተኾይኑ እውን ብዘይ ናተይ ኣፍልጦ ዝኾነ ነገር ከይትገብር ሓቢረያን ተሰማሚዕናን እየ ናብ ዓደይ ዝተመለስኩ። ብድሕሪኡ ግን እዛ ሰበይተይ ኩሉ ሳዕ ትድውለለይ ከም ዘይነበረት ቅድሚ መርዓና፣ ድሕሪ መርዓና ግን እንታይ ወሪድዋ ኣነ እንድሕር ዘይደወልኩላ ንሳ ክትድውለለይ ዘይትኽእል ኮነት። ኣብቲ ዓደይ ኮይነ ንብዙሕ ዓመታት ስለ ዝተፈለኽዋ ዶ ይኸውን እንታይ ይኸውን ውጽኢቱ ስለምንታይ ከም ዝተርእየኒላ? ኣነ እኮ ሕያውነት፣ ፍቕሪ ከመይ ምዃኑ እኮ ኣረዲእያ መጽየ። ናይዘን 2 ዓመት ዘይመጻኽዋ ዶ ይኸውን ኢለ ምስ ገዛእ ርእሰይ ክጭነቕ ጀመርኩ። ሓደ መዓልቲ ግን ኣነ ንኽኣምኖን ንኽሰምዖን ዘይጽበዮን ኣዝዩ ከቢድ ዝኾነ ነገር ኣጋጠመኒ። እዚ ክስተት እዚ መሓዛኣ ናባይ ብምድዋል እያ ከተስምዓንን ከተረድኣንን ዝጀመረት። ኣይትሓዘለይ፣ ኣነ ኣብ መንጎኹም ክኣቱ ስለ ዝደለኹ ኣይኮንኩን፣ ግን ሓደ ነገር ክትፈልጥ ይደሊ። ነዛ ጓል ክትምርዓዋ ከለኻ ኣነ ብብሕተይ ሕሰብሉ፣ ቅድም ተፋለጡ ኢለ ክንደይ ሳዕ እየ ነጊረካ፣ ንስኻ ግን ኣይትሰምዓንን ኢኻ። ብኸምኡ ኸኣ ኣየቕለብካለይን፣ ሓዳርኩም ጌርኩም፣ ንስኻ ኸኣ ሕጂ ኣብ ዓድኻ ኣለኻ፣ እቲ ንስኻ ትካል ዝገበርካዮ ኣብዚ ኸኣ እታ ሰበይተይ ኢልካ ሒዝካያ ዘለኻ ተመሓድረላ። ግን ንዓኣ እውን መንነትኪ መን ምዃንኪ ንገርዮ። ክሳዕ መዓስ ኢኺ ሰብ እንዳታለልኪ ክትነብሪ? በጃኺባ ሕልና ይሃልውኪ። እዚ ሰብ እዚ ብሰንክኺ እንድሕር ተጎዲኡ እንድሕር ሞይቱ፣ ብሰንክኺ ንስኺ ክትሞቲ ዝግብኣኪ ንሱ እንድሕር ሞይቱ፣ እንታይ ዓይነት ሕልና እዩ ዘለኪ? በጃኺ ብናትኪ በደል፣ በቲ ብውልቅኺ ዝገበርክዮ ሓጢኣት ሰብ ኣይትለክሚ። ንገርዮ እቲ ሓቂ ኢለ ክንደይ ሳዕ መኺረያ። ንሳ ግን ኣይሰምዓትንን። ሕጂ ግን ኣነ ሕልና ዘለኒ ሰብ ስለ ዝኾንኩ ኩሉ ክነግረኪ እየ። ቅድሚ ናብ ውላድን ናብ ካልእ ነገራትን ምብጻሕኩም ሓደ ውሳኔ ትውስን ንስኻ ድማ። ግን ኣይትሓዘለይ፣ ኣቕሪበ እየ ዝዛረብ ዘለኹ። ንገለ ነገር ክትጥቀመለይ ስለ ዝደለይታ ኢልካ ኣይትሕሰበኒ። ከምኡ ዓይነት ሰብ ኣይኮንኩን። እቲ ዓርከይ መተዓቢተይ ትብሎ ዝነበርካ ሰብ ናይ ብሓቂ ድዩ ከምኡ ኢለ ቅድም ክሓተካ ይደሊ ኢላ ተዛረበትኒ። ኣነ እውን እወ መተዓቢተይ እንድዩ፣ ብሓደ ሓመድ ቁሒምና ዝዓበና። ኢሂ እንታይ ኣጋጢሙ ድዩ ኢለ ተዛረብክዋ። ንሳ ግን እወ እዚ ሓመድ መቋሓምተይ ትብሎ ዘለኻ፣ ዓርከይ መተዓቢተይ ትብሎ ዘለኻ፣ ነዛ ሕጂ ተመርዒኻያ ዘለኻ ሰበይትኻ ኣዝዩ ዘፍቅራን ብዘይ ብኣ ኸኣ ህይወት ዘይትኾነሉ ሰብ እዩ። ስለዚ ንዕኡ ገዲፍኪ ስለምንታይ ነዚ ትምርዓዊ ኣለኺ ኢለ ዋላ እኳ ተተዛረብክዋ፣ ብስምምዕ ናይ ክልቴና ኢና እዚ ጌርናዮ ዘለና እያ ትብለኒ። ስለዚ ካልኣይቲ ሕቶ እውን ክሓተካ፣ ብስምምዕ ናትካ ድያ ጌራቶ ዋላስ ብስምምዕ ናይቲ ምስኣ ዘሎ ሕጂ ንስኻ ድማ መተዓብይተይ ኢልካ ትቖጽሮ ዘለኻ ሰብ? ምሳይ ከምኡ ኢላ ተዛሪባ ኣይትፈልጥን እያ ኢለ ትብዕ ኢለ መለስኩላ። እዋእ ዘክር እምበር በለትኒ። ኖ ኖ ፈጺመ፣ እዚ ነገር እዚ ፈጺማ ነጊራትኒ ትፈልጥን እያ። ካብ ዝገርመኪ ካብ ንምርዓው ኣትሒዝና ኣነ ንልዕሊ 2 ዓመት ገይረ ኣለኹ። ከምቲ ዝግባእ ከማን ኣይትረኽበኒ እያ ዘላ። ይሻቐል እየ ዘለኹ እውን ኣነ። እንታይ እያ ኮይና? ስራሕ እንዳበለት እያ ንዓይ ተመኽንየለይ ዘላ። ኣነ ከማን ስራሕ ኮይነ ለይትን መዓልትን ከይበልኩ ይድውለላ ኣለኹ። ንሳ ግን ናይታ ብሰራሕተኛ ትንቀሳቐስ ትካላ ባዕላ ከም ትንቀሳቐሳ ኮይና እያ ትዛረበኒ ኢለ ኩሉ ዳሕዳሕኩላ። እዛ መሓዛኣ ግን ጥዑይ ሕልና ስለ ዘለዋ በጃኻ እዚ ትካል ኣውጺኻዮ ዘለኻ ብናትካ ሽም ድዩ? በለትኒ። ኣይኮነን ብናታ ሽም እየ ገይረዮ። እዋይ ሓወይ፣ እሞ ንሳ ደኣ ተጻዊታትልካ እንድያ። ጽቡቕ ጌራ እንድያ ተጻዊታትልካ። ኣነ ደኣ ብሽምካ ስለ ዘሎ ኢለ እንድየ ደኣ ቀሲነ ክዛረብ ጸኒሐ። ንምንታይ ግን ደይተማኽር? ሰብ ስለምንታይ ትሓትት? በለትኒ። ኣነ እውን እንታይ ክትዛረቢ ዘለኺ? ማዕረ ክንድኡ ዘይእምንቲ ድያ? በልክዋ። እወ፣ ነዚ ዓርክኻ ሕተቶ ጽቡቕ ጌርካ። ንሳ እንታይካ እያ? ንሱ ዝሓብእ እንድሕር ኣሎ ክልቲኦም ክፉኣት እዮም። ንሳ ሓቢኣትልካያ እዚ ኩሉ እዋን ደኣ እምበር ንነዊሕ ዓመታት ካብ ኤርትራ ተበጊሶም ክሳብ ኣዲስ ኣበባ ናብዚ እውን ብዕጽፊ ገይሮም ደኽፈሉኻ ክልቲኦም መታን ክኣትዉ ስለ ዝደለዩም ደኣ እምበር ናታሲ ከምቲ ንስኻ ዝሓሰብካዮ ከምቲ ቀዲምካ ዝሰደድካዮ ገንዘብ ከምኡ እዩ ነይሩ። ወስኽ ክብሉኻ ከለዉ እቶም ሰበርሳራት ነቲ ካልኣያ እውን መታን ክኽፈሎ እዩ። ስለዚ ንኽልቲኦም ንስኻ ኢኻ ኣምጺኻዮም ናብዚ ዓዲ። በቲ ዝኾነ ነገር ኣዝየ ሓዚነ። ናብኣ ብምድዋል ከኣ በሊ ኣነ ሃንደበት ክረኽበኪ ስለ ዝደለኹ ግድነት ካብዚ ዓዲ ተንቀሳቒሰ ክመጻኪ እየ። ንሰሙን ጥራይ ረኺበኪ ንኽኸይድ ኣገዳሲ ጉዳይ ስለ ዘለኒ ኢለ ቮይስ ሜሴጅ ሰደድኩላ። ተረዲእዋ ይመስለኒ ኣይመለሰትለይን። ኣነ ኸኣ ንኡጋንዳ መበሳሳይ ግዜ ይመጽኣ ስለ ዘለኹ ዋላ ተጠፍኣኒ ነዛ መሓዛኣ ክድውለላ እየ ኢለ ብምትእምማን ተበገስኩ። ኣብ ኣሜሪካ ከምዚ ዓይነት ምንቅስቓስ ኣይፍቀድን እዩ። ግን ኣምላኽ ሞገስ ኣብዚሕለይ እቲ ኣነ ዝሰርሓሉ ዝነበርኩ ናይ ኤርትራውያን ስራሕ ስለ ዝነበረ ቀልጢፈ እየ ክምለስ ዝኸኣልኩ። በጃኹም ኢለ ብምልማን ኣብ ሰሙን ከም ዝምለስ ነጊረዮም ከድኩ። ኩሉ እቲ መሓዛኣ ምስጢር ኢላ ዝነገረትኒ ኸኣ ንሳ ንኽትደግመለይ ሓተትክዋ። እዛ በዓልቲ ቤተይ ግን ኣሽንኳይዶ ክትምልሰለይ ዋላ ክትጥምተኒ እውን ኣይከኣለትን። እዚ ኩሉ ሓቂ ድዩ ኣይኮነን መልስለይ በልክዋ። ሓቂ ምዃኑ ምስ ኣረጋገጸትለይ ኣብ ኢደይ ዝነበረ ካቲም ኣውጺኤ ኣብ ገጻ ደርብየላ። እስኺ ግን ሓሳዊት ኢኺ። ምስጢርኪ ሓቢእክስ እንታይ ዓይነት ህይወት ኢኺ ክትመርሒ ሓሲብኪ? ሕማቕ ሰብ ኢኺ ግን ንስኺ ብምባል ሓሪቐ ወጻኹ። ኣብ ዘረባኣ ግን ሓደ ነገር ተዓዘብኩ። እቲ ብቴሌግራም ሃይ ክትብለኒ ከላ ቁጽሪ ሞባይለይ ብኸመይ ኣምጺእክዮ? ቴሌግራም ከም ዝጥቀምከ መን ነጊርኪ ክብላ ከለኹ እዚ ዓርከይ በቶም መተዓብይትና ገይሩ ከም ዝረኸበኒ ካብኦም ከኣ ቁጽሪ ቴሌፎን ኣምጺኡ ከም ዝሃባ ክልቴና ክንረብሕ ተኾይንና ንስኺ ጥራይ ኢኺ ከም ኣፍቃሪቱ ኮንኪ ክትቀርብዮ ዘለኪ እምበር ኣነ ዓርኩ እየ ሓንሳብ ክሕግዘኒ ይኽእል ክኣምነኒ ወይ ከይኣምነንን ይኽእል እዩ። ንስኺ ግን መልክዕኺ ክሳብ ሕጂ ኣይፈረሰን። ስለዚ ብመልክዕኺ እውን ክወናወን ይኽእል እዩ ኢሉ ከም ዝመኸራ ኩሉ ሓንቲ ከይትረፈት ተዛሪባትኒ። ብድሕሪኡ ድማ እየ ሓሪቐ ኣብዚ ዓለም እዚ ካብ ንሰብ ምእማን ንገረብ ወይ ንኣድጊ ምእማን ይሓይሽ። ንሳቶም ዘይዛረቡ ዝበልካዮም ግን ዝእዘዙ ፍጥረታት እዮም። ንሳቶም ይሕሹ ብምባል ሓሪቐ ጸሪፈያ ወጻኹ። እዚ ዓርከይ ደዊሉ ይቕሬታ ዋላ እኳ እንተበለኒ በጃኻ ግደፈኒ። ኣነ ኣብ ልዕሌኻ ዝነበረ ኣረኣእያ ለዊጠ እየ። ሕጂ ንዓይ ካልእ ኾንካ ክትቀርበኒ ኢልካ ኣይትሕሰብ። ሕራይ ኢለ ንዑ እውን ኣብ እዝኑ ዓጽየዮ እየ። ብተደጋጋሚ ብመሴጅ እንዳጸሓፈ በጃኻ ሕጂ በዓልቲ ቤትካ ኮይነ እያ። ኣነ ኸኣ ኣፍቃሪኣ እምበር ሕጂ በዓል ቤት ኣይኮንኩን። ዋላ 1000 ግዜ ድሕሪ ምኻድካ ይርከባ እምበር ድኾነ ነገር ድፈጸምናዮ ነገር የብልናን። ስለዚ ዕርክነትና ይበልጽ ኢሉ ብጽሑፍ ይሰደለይ ነይሩ። በዓልቲ ቤተይ ምጽሓፍ ኣይገደፈቶን። ድምጺ መሊኣ እውን ብዋትስኣፕ ምስዳድ ኣየቋረጸቶን። ስእልታታ እቲ ናይ መጀመርታ ክርእዮ ከለኹን እዚ ሕጂ ሰዓት ሓሪቐ ካብኣ ምስ ተፈለኹን ኣዝዩ እዩ ተደዊኑ ዘሎ። ናይ ቀደም ምስላ ኣይረኣን እዩ። ልዕሊ ዓቐን ሓዚና ማዳ ጌራ ዝሕግዛ ሰብ እውን የድልያ ከም ዘሎ ይርድኣካ። ህይወት ናይዛ በዓልቲ ቤተይ ኣብ ሓንቲ ምስላ እየ ክጥርንፋ ዝኽእል። ኣብ ክንዲ ዘኹለስኩ ኢደይ ተነኸስኩ ዝበሃል ምስላ ኣብ ህይወተይ ክፍጸም ከሎ ርእየ። ስለዚ ኣሕዋተይ ካባይ ክትመሃሩ ኢለ ናብዚ ቻነል እዚ ቀሪበ ኩሉ ከይሓባእኩ ድነግረኩም ዘለኹ። ዋላ እኳ ዝገበረቶ ነገር እንተኸበደኒ ንሕቶይ ናባኻትኩም ከቕርቦ ወሲነ ኣለኹ። ስለዚ በዚ ታሪኽ እዚ ካባይ ተማሂርኩም ንሕቶ ናይ ውሽጠይ ናባኹም ይሓድጎ። የቐንየለይ።